ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ነቒሉ፣ ጎቦዝ ነቒሉ፣ ነቒሉ፣ ሓፋሽ ነቒሉ፣ ምልኪ ውሑዳት ክዓሉ ነቒሉ፣ ሰዓት ኣቒሉ። ወገነይ ዕሰል ሕበር ስበር፣ ወገን ተኣከብ ተሰብሰብ። ወገን፣ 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 ወገን ተኣከብ ተሰብሰብ። ፍልልይካ ናጸብ ተላዘብ። ሰላም ንህዝቢ ተመነ፣ ኣኺሉና ኣሎ ትቐነ። ዓደይ ብቕዋም ትዳነ፣ ሰዓት ኣኺሉ። ሰላም ዝኸበርኩም ተኸታተልቲ ድምፂ ኣሰና፣ ከመይ ትውዕሉ? ኣብ ናይ ሎሚ መደብና ፈለማ ዕለታዊ ዜና ቀጺልና ድማ ግድስቲ ተቓላሲትን ኣደን ኣበባ ተስፋ ጊዮርጊስ በዓታይ ትማሊ ምሸት ኣብ ለንደን ንህሉ ፖለቲካዊ ኩነታት ኤርትራ ኣመልኪታ ዝሃበቶ ኣስተምህሮን ማዕዳን ከነቕርበልኩም ኢና። ፈለማ ግን ዜና በርእስታቱ ክንጅምር። ብምልካዊ ስርዓት ኢሳያስ ዝተታሕዙ ክልተ ኤርትራውያን ዜጋታት ኣብ ኢድ እቲ ስርዓት ከም ዝሞቱ ደንጉዩ ዝበጽሓና ሓበሬታ ኣፍሊጡ። ሕቡራት ኢማራት ዓረብ ሰብ ኣልቦ ነፈርቲ ማለት ድሮን ኣብ ዓሰብ ኣዋፊራ ከም ዘላ ጀንስ ዲፈንስ ዊክሊ ዝተባህለ ኣብ ምክልኻል ዘተኮረ ሓበሬታ ዝነጥፍ መርበብ ቅድሚ ትማሊ ኣብ ዘስፈሮ ዜናዊ መግለጺ ኣፍሊጡ። ካብቲ ኣብ ወሽመጥ ዓረብ ዝመደበሩ ምብራቓዊ ጭፍራ ዝተነጸላ ክልተ ዓበይቲ ናይ ውግእ መራኽብ ስዑድ ዓረብ ንመጀመርያ ግዜ ኣብ ወደብ ዓሰብ ከም ተጸግዓ ጀንስ ዲፈንስ ዊክሊ ናይ ሳተላይት ስእልታት ብምውካስ ሓቢሩ። እቲ ኣብ መንጎ ኤርትራን ኢትዮጵያን ተኸሲቱ ዘሎ ኣንፈት ሰላም ኣብ ክልቲኦም ህዝብታት ተስፋ እኳ እንተፈጠረ፣ ነቶም ኣብ ኢትዮጵያ ዝርከቡ ኤርትራውያን ስደተኛታት ኣሻቒልዎም ከም ዘሎ ኒውስ ዲፕሊ ዝተባህለ መርበብ ኣረዲኡ። ዜና ብዝርዝር። ሓደ ደበሳይ ዕምላ ዝተባህለ ብምኽንያት ሸርፊ ዶላር ኣብ ቤት ማእሰርቲ ኣደርሰር ተመቒሑ ዝነበረ ዜጋ ብ27 ሓምለ ኣብ ቤት ማእሰርቲ ድሕሪ ምማቱ ሬስኡ ንምቕርቡ ተዋሂቡ ኣብ ተሰነይ ከም ተቐብረ ምንጭታት ሓቢሮም። ሓደ ስሙ ዘይተፈለጠ ካልእ ወዲ 18 ዓመት ተወላዲ ተላታ ዓሸር መንእሰይ እውን ብምኽንያት ኮንትሮባንዳ ኣብ ኢድ እቲ ምልካዊ ስርዓት ኣብ ወርሒ ሓምለ ከም ዝሞተ ደንጉዩ ዝበጽሓና ሓበሬታ ኣረዲኡ። ኣብ ዘይሕጋዊ ንጥፈታት ዝተዋፈሩ ዜጋታት ተኣሲሮም ክምርመሩን ኣብ ነጻ ቤት ፍርዲ ቀሪቦም ገበኖም ተራእዩ ክቕጽዑን ንቡር እኳ እንተኾነ፣ ኣብ ትሕቲ እቲ ናይ ህይወት ክብረት ዘይፈልጥ ንርእሱ ቀይዲ በተኽ ዝኾነ ስርዓት ኢሳያስ ግን ከምዚ ዝኣመሰለ ንስድራ ቤታት ዘጉሂ ናይ ህይወት ፋዕራ ዘይብሉ ሞትን ቅትለትን ብቐጻሊ ከም ዘጋጥም ናይ ኣብያተ ማእሰርቲ ምልካዊ ስርዓት ኢሳያስ ኣፍልጦ ዘለዎም ምንጭታት የገንዝቡ። ሕቡራት ኢማራት ዓረብ ሰብ ኣልቦ ነፈርቲ ማለት ድሮን ኣብ ዓሰብ ኣዋፊራ ከም ዘላ ጀንስ ዲፈንስ ዊክሊ ዝተባህለ ኣብ ምክልኻል ዘተኮረ ሓበሬታ ዝነጥፍ መርበብ ናይ ሳተላይት ስእልታት ብምውካስ ቅድሚ ትማሊ ኣብ ዘስፈሮ ዜናዊ ሓበሬታ ኣፍሊጡ። እተን ኣብ መዕርፎ ነፈርቲ ሃንገራት ተሰሪሑለን ዘሎ ስርሓት ቻይና ድሮን ኣብቲ ኣብ የመን ብስዑድን ኢማራትን እናተመርሐ ዝካየድ ኲናት ዝሳተፋ ምዃነን እቲ ሓበሬታ ይረድእ። ብዘይካዚ ካብቲ ኣብ ወሽመጥ ዓረብ ዝመደበሩ ምብራቓዊ ጭፍራ ምዃነን ዝእመነለን ክልተ ዓበይቲ ናይ ውግእ መራኽብ ስዑድ ዓረብ ንመጀመርያ ግዜ ኣብ ወደብ ዓሰብ ከም ተጸግዓ ጀንስ ዲፈንስ ዊክሊ ናይ ሳተላይት ስእልታት ብምውካስ ሓቢሩ ኣሎ። እቲ ሓበሬታ ክሳብ ሕጂ ኣብ ወደብ ዓሰብ ክረኣያ ዝጸንሓ መራኽብ ነቲ ኣብ የመን ዝካየድ ዘሎ ውግእ ንምድጋፍን ንደቡባዊ ቀይሕ ባሕሪ ንምቁጽጻርን ዝተዋፈራ መራኽብ ውግእ ኢማራት ዓረብ ምዃነን የረድእ። ሰበ ስልጣን ምልካዊ ስርዓት ኢሳያስን ስዑድ ዓረብን ሎሚ ቅነ ካብን ናብን ክበጻጽሑ ከም ዝቐነዩ ይፍለጥ። ኣብዚ ቅንያት እዚ እተን ካብ ዓሰብ እናተበገሳ ኣብ የመን ዝድብድባ ዘለዋ ነፈርቲ ውግእ ስዑድን ኢማራትን ኣብ ልዕሊ ቆልዑ ጅምላዊ ህልቂት ብምስዓበን ኣብ ዓለም ስንባደን ኩነነን ተወዓዊዑ ቀንዩ። እቲ ኣብ መንጎ ኤርትራን ኢትዮጵያን ሃንደበት ተኸሲቱ ዘሎ ኣንፈት ሰላም ኣብ ክልቲኦም ህዝብታት ተስፋ እኳ እንተፈጠረ፣ ነቶም ካብ ምልካዊ ስርዓት ኢሳያስ ኣምሊጦም ኣብ ኢትዮጵያ ኣብ መዓስከራት ስደተኛታት ዝርከቡ ዓሰርታት ኣሽሓት ኤርትራውያን ስደተኛታት ኣሻቒልዎም ከም ዘሎ ኒውስ ዲፕሊ ዝተባህለ መርበብ ንዘካየዶ መጽናዕቲ ብምጥቃስ ኣረዲኡ። እቶም መንእሰያት ዝበዝሕዎም ኤርትራውያን ስደተኛታት ዝሻቐልሎም ዘለዉ ምኽንያታት ምኽታም ግጭትን ምፍታሕ ወጥሪ ዶብን ክልቲአን ሃገራት ማለት ምፍታሕ ፖለቲካዊ ሽግር ኤርትራ ምዃኑ እምነት ስለ ዘይብሎም ምዃኑ እቲ ሓበሬታ የገንዝብ። ሓደ ካብቶም ስደተኛታት ነዚ ኣመልኪቱ ካብ ኤርትራ ዘህደመና ምኽንያት ናይ ዶብ ሽግር ዘይኮነ እቲ ስርዓት ዘለዎ ናይ ፖለቲካ ሽግር እዩ ብምባል ውሽጣዊ ፖለቲካዊ ኩነታት ኤርትራ ክሳብ ዘይተፈትሐ ሻቕሎቶም ቀጻሊ ምዃኑ የረድእ። ዝኸበርኩም ሰማዕቲ ድምፂ ኣሰና፣ ምስ ዝተረፉ መደባት ናይ ሓድገኩም ሰናይ ምክትታል።